سلام كبرات خطاتلتي خميس أنيحكم اللهم نحزينا بخوم زوارنا مقدسي معوالطات كم سعيب قريبنا لنا كسامودا تاز أنيحكم كتكاتولو بخبرنا عدمكم سرعة بالسقنا تمالي أبندر تامت قاعتي مفز أموز فلت قوينو تمت قاعتي نخل تزور السفز أمن ما يوقع أنتونو بدما مسنا هزبي أوروبلان تسقع بممزا بسلسة قنبلاتات كم دبدبت حلف تحوحات قليس مالهم بزعباتي إرترا أبلع إثيوبيا زوصوتو حدش مجلسي زملكت زرزر معبالة حزنا يولنا زمنا كاسي حيلتات فانو حبراي من قصقاس كم زمسرتا المسخالو تقام تحيلتات كم سسمع معن قاليسو لهم بيت فرد أمريكا ممحلال ترامب إن إثيوبيان زوهاب زنبر عقوبة TBS كقارص فقيد لهم لعلي حمشتشح إثيوبيان دما كاب هاجرو كسقوق مخانو تفليت لهم حوتي قبل علي تكالات ندادي سعود عرب متقعتي فتيموم سرعات بالسقنان عشندان متمزاز بليونات يوص كم زولو تقاليسو لهم بسنكس إنت فتحي زود هافتو عشندا بسأليم زبل قوسقواس أب تقراي أبزغزولو الجل أوان بمحدار عدانة عب بينتي بعالة عشندا أب عدي سابان مخبار لعلي 100 مليون برسبونسر كم زمدبه لحخوز وصحبريتا أقالي علم سرعات بالسقنا طغى مقلا نزركب كبابي دانديرا بناي وق نفاريت أنتونوف تتغيب متقعتي كم تفتسم كلا لحقازي قاليسوم كم قلصات يا محداري اتانا يوق نفاريت اب سماي نزنبرت ناي سبيل نفاريت كم وكلي بمطقام تسقع بمصا سلسته قنبلات كم زدربيت ارغاغيصلهم كلا لحقازي لو معسرت خلتن حاس 2018 عام جز اب زابو مغلصي سرعات بالسقنا نغو بدرون كم زوقعن نزي سعبو دما دحر قطري 10 ساعات باقوازرا إثيوبيا حانتي ناي وق أنتونوف اب سبيل نفاريت تخويلا بمصا اب ورد اندرتا قشت دانديرا سلسته قنبلات كم زدربيت يغليسلهم بمسارة حوريتات يا محداري كابتوم تدربي سلسته قنبلاتاتهم خلته فنديوم يخون نبر ابتي زود قلو بوتا زبصحنا هيوت يخوننا نبرت غدات كم زي لا يزغلصم اتي سالسا قنبلا جن كيفند ابا حد سوحي تدربيو ترخيبو مهلاون اتكباب دما بوتا درو حيل تحلي كم زلونيو زغلصم بتوسخ دما سرعات بالسقنا بطقا كتما مقلن خلته زور بدرون استدقفه متقعتي كم تفصمه ندمص ريديو جرمنن اغلغلو زينا فرنساين سبسلطانات حوحات قليصم اللهم كاب مقله 15 كيلومتر طراح ابزرح اكبابي دانديرا ماخل سلطنا حرسو تقابي تمرتي علامه بمغبار بستفصمه دبداب هيوت سب كم زحلفه دما تغليصم سبسلطانات حوحات دما اتي دبداب بوغعي خنات اواج كبلو قليصم اللهم بمسار صبصاب دي دبليو اغلغلو زينا فرنساي AFP قدباي متقعتي استفصمه رفات ساعه 4 باقوصر إثيوبيا مخانو أبال مأخلاي كوميتي حوحة زخونة كلا الحاجازي زرقاقص خوينو تمتقعتي أب ورد اندرتات أبا دانديرا أب زركب مأخل سلطان حرسوسي تفصيمهم ولا كلا الحاجازي أبتي قدماي متقعتي زبصح قداتي لن تبلا كابتي بوتا حبريتا زهاب حدا كهانغنا اتي مسائل أبطقا حدا بيت مرتي كم زوارغن بوحدو حدا عطوق تقاتلو بأمبولانس كوسد كلو كم زرأيو قليسهم خالوت خلتا سباتون كم زغسلو قليسهم دحر قطري 10 ساعات باقوازر إثيوبيا أبتي تماسال بوتا داقماي درون دبداب تفصيمهم بزعباتي ناي دحر قطري متقعتي بوغن فيدرالي خون ميدياتات كساب حزيز توهاب مبرهي لنيم الزيا بوشت حدا سوم النبب الخلايق زي استفصم ناي درون دبداب كاب وغن تقراي سوهاب جبر مرسي يلنيوم أكابرا بعلاشن داخل 2018 عام تمرت بزملكة أزر ربي معبالتاتي سمعهم زلوم سرعات بالسقنان عشندان متمزاز بليونات يوص كم زلو تقاليسو لهم بسنكس إنت فتحي زود هافتو عشندا بسأليم زبل قوسقواس أب تقراي أبزغزولو الجل أوان بمحدار عدانة عب بينتي بعالة عشندا أب عدي سابان مخبار لعلي 100 مليون برسبونسر كم زمدبه لحخوز وصحبريتا أقالي علم أب تقراي بسنك قتل نفسي زود هافتو عشندا بسأليم يكبر ويون أي كبر زبل قوسقواس محاورات بالسقنا كقاوحن كلو أب عدي ساباقنا بأمائت مليونات زرقف ناي موسيقى دقس يدالو كم زلو يستقلصم بمسارة كابات حابرتي تي بعال سرخ حبريتا اتي اباد سابا خبر تحاسب زلو بعال بالعلوت مرحنت بالسقنان مننتهم يشطو استبهالو تغارو طبق كتل يغبرو لكم زلو تقليصلهم اتوم تلاختي بالسقنا استبهالو اكلات كاب علت 10 حس جميرو نتي بعال موهادن مسلاطن معالتاوي 10,000 بر يخفلهم كم زلو دما تغهيدم اب تግራይ فتحن زودو بزبل ممخنيتا عشان ملكوع كحسن بصليم تشفينو كترفن بمحوراي ميديا سفي حغوسغاسي كايدو كم زلو دما تغليصم بانصارو بعلن شعببين دانيال كبرتن استعجب بصعدا خدان دانكيرا زبعال دمق صنبل تداليو كم زلون علامه زي سرح زي دما تግራይ كاب ባህላዊ ትሕዝቶ አባዶ ንخترفن እቲ በዓል ድማ ካብ መበቆል ወጽኡና በአዲስ አበባ ንክሰግርን ዝተዓለመ ስልታዊ ወራሪዩ ክብላ ሚዲያታት ትግራይ ጸብጽበን ኣለዋ منسر قدرت وزير إرترا أبزو صوب بالسجنا إثيوبيا ناتو نايزوباي مفحد له المشفارن نتي أبوش تهجر زلق قلوات نبوة زين مزوارن تبدلي نميم سال بوليتيكا وماري صوت كم زلو بصنع خوانينهم
እቲ ሚኒስትሪ ነዚ ናይ ሰልፊ ብልጽግና ናይ ሜዳን ዲፕሎማስን ጎስጓስ ጅራፍ ባዕሉ ገሪፉ ባዕሉ ህዊ ምስ ዝብል ብሂል ብምስሳል እቲ ሰልፊ ኣብ ልዕሊ ኤርትራ ዘይግብኦ ናይ መጥቃዕቲ ትረኻ ይፈጥር ከም ዘሎ ኣፍሊጡ ብመሰረት እቲ ጸብጻብ ሰልፊ ብልጽግናን ዝሓለፉ 3 ዓመታት ላዕላውነትን ግዛኣታዊ ሓድነትን ጉራብቲ ሃገራት ብግልጺ ከፈራርስ ጸኒሑ እዩ ዝበለ ኮይኑ እቲ ሰልፊ ኣብ ውሽጢ ሃገርን ኣብ ኣህጉራዊ ደረጃ ክልተ ዝተፈላለዩ ትሕዝቶ ዘለዎም ናይ ፕሮፓጋንዳ ስልትታት ከም ዝጥቀም ዝገለጸ ኮይኑ ኣብ ውሽጢ ሃገረ ኤርትራ ታሪካዊ ጌጋ እዩ ኢሉ ብምቕራብ ህዝቢ ክቕስቅስን ከሎ ንማሕበረሰብ ዓለም ድማ ብሽፋን ዞባዊ ምትእሳርን ቁጠባዊ ምትሕባርን ናይ ካልእ ሃገር ላዕላዊ ናይ ባሕሪ ኣፍደገ ናይ ምጥቕላል ድሌቱ የንጸባርቕ ከም ዘሎ እዩ ኸሲሱ ዘሎ መንግስቲ ኤርትራ ወሲኹ ነቲ ዞባ የናውጽ ዘሎ ኤርትራ ዘይኾነስ ባዕሉ ሰልፊ ብልጽግና እዩ ክብል ገሊጹ ነዚ ድማ ምስ ሶማሊላንድ ዝተፈረመ ዘይሕጋዊ ናይ ምርዳእ ሰነድን ኣብ ሱዳን ዝርከቡ ሓይልታት ቁልጡፍ ደገፍ RSF ዝግበር ዘሎ ደገፍን ከም ኣብነት ኣልዕልዎ ብተወሳኺ ሰልፊ ብልጽግና ኣብ ኤርትራ ናይ ስርዓት ለውጢ ንምምጻእ ዝንቀሳቐሱ ዕጡዋት የስልጥን ፋይናንሳዊ ደገፍ ይገብር ከም ዘሎ እቲ መግለጺ ኣቃሊዕሎም እቲ ናይ 2010 ዓመተ ምህረት ናይ ሰላም ስምምዕነት ኣብ ምኽባር ላዕላውነትን ግዛኣታዊ ሓድነትን ኤርትራ ዝተመስረተ ምዃኑ ዝዘኻኸረ እቲ መግለጺ ሕዚ ነዚ ኣብ ትሕቲ ሕቶ ምእታው ኣህጉራዊ ሕጊ ምጥሓስ ክብል ገሊጽዎ ዘሎ እቲ ሚኒስትሪ ሰልፊ ብልጽግና ነዚ ኩሉ ናይ ወጻኢ ትንኮሳ ዝገብር ዘሎ ኣብ ክልላት ኣምሓራ ኦሮሚያ ትግራይን ዘሎ ውግእ ከምኡውን እቲ ኣንጸላልዩ ዘሎ ናይ ማክሮ ኢኮኖሚ ውድቐት ንምሽፋን እዩ ክብል ገሊጽዎም ኢትዮጵያ ናይ $1 ቢልዮን ዩሮ ዩሮ ቦንድ ንምኽፋል ሲና ኣብ ኣህጉራዊ ትካል ገንዘብ ናይ ዕዳ ምምሕያሽ ኣብ ትልምነሉ ዘላ ኩነታት ኣብ ቀይሕ ባሕሪ ንምህናጽ ምሕላማ ነቲ ናይ ውሽጣዊ ፖለቲካ ብስጭት ናብ ወጻኢ ንምዝዋር ዝግበር ፈተነ እምበር ቁጠባዊ ስትራቴጂ ኣይኮነን ብምባል ነቲ መግለጺ ዛዚሞዎ እዩ መራሒ ናይቶም ኣብ ክልል ኣምሓራ ኣንጻር መንግስቲ ስርዓት ፌደራል ዘዋግኡ ዘለዉ ሓደ ኣምሓራ ፋኖ ሃገራዊ ምንቅስቓስ ዝብል ፈጢሮም ዘለዉ ሓይልታት ፋኖ ዝኾነ ዘመነ ካሴ ኣብ ስዊዘርላንድ ዝመደብራ ብቋንቋ ፈረንሳኛ ቴምፕስ እትበሃል ማዕኸል ጋዜጣ ኣብ ዝገብሮ ቃለ መሕተት ኣብ ክልል ኣምሓራ ኣብ ሸዋ ወሎ ጎንደርን ዘለዉ ዝተፈላለዩ ጉጅለታት ናይ ፋኖ ከምኡውን ኣብ ወለጋ ክልል ኦሮሚያ ዘለዉ ጉጅለታት ፋኖ ሓቢሮም ኣብ ትሕቲ ሓደ ሃገራዊ ምንቅስቓስ መጽኦም ከም ዘለዉ ሓደ መሪሕነት ከም ዘለዎም ክገልጽ እንከሎ እዚ ዝሓለፈ 2 ዓመትን ፈረቓን ድማ ኩሎም ኣብ ዝተፈላለዩ ክፋላት ክልል ኣምሓራ ዝነበሩ ከምኡውን ኣብ ወለጋ ኦሮሚያ ዘለዉ ጉጅለታት ፋኖ ኣብ ትሕቲ ሓደ መሪሕነት ምምጻእ ክሰርሑ ከም ዝጸንሑ ገሊጹ ኣብዚ እዋን ድማ ዝሓብረ ሓደ ሃገራዊ ምንቅስቓስ ኮይና ኣለና ኣብ ትሕቲ ሓደ መሪሕነት ዝምራሕ ዘለና ድሕሪ ምባል ምስ ናይ ትግራይ ጉሙዝ ሶማልያ ኦሮሞ ተቆምቲ ሓይልታት ሓቢሮም ድማ ንምሕደራ ኣብ ኣሕመድ ንምግልባጥ ክሰርሑ ከም ዝስማዕምዑ ይገሊጹ ዘሎ ብዛዕባ ምስ ትግራይ ዝተገበረ ርክባት ኣመልኪቱ ድማ ብዛዕባ እዚ ጉዳይ ምስ ትግራይ ተዘሪብሉ እዩ ከምኡውን ውሳነ ተወሲዱሉ እዩ ምስ ናይ ትግራይ ሓይልታት ድማ ሓቢርካ ንምስራሕ ስምምዕነት ተገይሩ እዩ ብምባል ድሕሪ ምግላጽ ምስቶም ጉሙዝ ዘለዉ ሓይልታት ከምኡ ድማ ኣብ ሶማል ኣብ ኦሮሞ ኣብ ካልኦት ከባብታት ኢትዮጵያ ዘለዉ ኣንጻር ምሕደራ ኣብ ኣሕመድ ዝዋግኡ ሓይልታት ስምምዕነት ተገይሩ ከም ዘሎ ገሊጹ ንሱ ቀጺሉ ብውሕዱ 7 ዝበጽሑ ዝተፈላለዩ ሓይልታት ብሓባር ንምስራሕ ዝተኣካይደን እየን እቲ ብሓባር ምስራሕ ከዓ ሕዚ ጥራሕ ዘይኮነስ ድሕሪ ውድቀት ኣብ ኣሕመድ ህዝቢ ቀሲኑ ዝነብረላ ትኽእል ሃገር ንምህናጽ ሓቢርካ ንምስራሕ እዩ ክብል ገሊጹ እቲ ዘተ ካብ ዝካየድ 7 ወይ 8 ኣዋርሒ ቀጺሉ ከም ዘሎ ፍረ በጺሕሉ ከም ዘሎ ገሊጹ እዚ ፋኖ ኣብዚ ሕዚ እዋን ኣብ ወንበር ኮይኑ ዘሎ ዘመነ ካሴ ዕላምኦም ብግልጺ ምእላይ ምሕደራ ኣብ ኣሕመድ ምዃኑ ብግልጽ ኣፍሊጡሎም ከም ዝከር መንግስቲ ፌደራል ኣብ ዝሓለፈ ቀረባ መዓልትታት ሓይልታት ትግራይ ምስ ሓይልታት ፋኖ ሓቢሮም ኣብ ልዕሊ ሰራዊት ፌደራል ኣብ ክልል ኣምሓራ መጥቃዕቲ ፈጺሞም ከምኡ ድማ ገለ ኣዘዝቶም ይሕግዝዎም ኣሎ ክብል ኸሲሱ ምንባሩ ይዝከር እዩ ሕዚ ድማ ዘመነ ካሴ ምስ ገለ ናይ ትግራይ ሓይልታት ከምኡ ድማ ካልኦት ሓይልታት ናይቲ ሃገር ኣብ ኣሕመድ ንምእላይ ስምምዕነት ጌርና ኣለና ዝበሎ ኣብታ ኣብ ኢትዮጵያ ዘሎ ኩናት ሓድሽ ምዕባለ ምዃኑ ይግለጽ እዩ ዘሎ ሓደ ኣሜሪካዊ ዳኛ ሎሚ ኣብ ዘመሓላለፎ ውሳነ ምምሕዳር ትራምፕ ልዕሊ 5,000 ኢትዮጵያውያን ኣብ ኣሜሪካን ምንባር ንምስራሕን ፍቓድ ሕጋዊ ዕቑባ ከቋርጽ ምዃኑ ፈቒዱ ኣብ ቦስተን ዝርከብ ኣሜሪካዊ ዞባዊ ዳኛ ብሪያን መርፌ ነዚ ውሳነ ዘመሓላለፈ ላዕለዋይ ቤት ፍርዲ ኣሜሪካ ዝሓለፈ ወርሒ ሰነ ነቲ ምምሕዳር ካብ ሃይትን ሶርያን ዝመጹ ዜጋታት ሂቦ ዝነበረ ተመሳሳሊ ዕቑባ ከልዕል ምፍቃዱ ስዒቡ بمبزحتهم عقابيان دانيات ستوسنو سنة العلوي بيت فردي دانيات منيسر وشتاوي ستا أب 13 هاجرات زنبرة جزاوي مثلا أوبان من على زجبرو صعري كامير مروز زعقت كم زنبرة وني ذكرهم قاندي حجاوي أم خاري DHS جيمس بربال أبناء محور مرخب جسو نتيو سنة بمنعد خلهم سرزاتات TPS تفسمت كم زخون جالي سلام زي مثلا عقوبة أب هاجرهم بحريوي حدقة عقوبة جت ويخال أجدادي خونتات نزجاتهم زيجات زوها فقاد كم زخون دحر مجلس من حضار نبر جو بايدن بعشر عشران خلتن فرنجين إثيوبيان كاب عطو جت سبا يقولوا له مكل خال بمحساب نزي مثل كم فقاد يذكرهم يهون براو تحت نبر صحفي تشتاوي ستا كريستي يونيم زنبر DHS ناب هاجرهم نزمن لسو إثيوبيان دحنتهم مع حدقة زوج خونتات يلن بمبال زحلف ورحت حساس نتي عقوبة كم زلعلو أفليتو نيرم نزيو سنة بمقام سفلالو إثيوبيان حويسو أفريكان كوميونيتي
ዝተባሃለ ስብስብ ክስሪ ዝመሰረተ ክኸውን ከሎ ዳኛ መርፌ ድማ ነዚ ኣሰራርሓ ሕጋዊ መስርሕ ክስዓበ ከም ዝኾነ ብምግላጽ ኣብ ዝሓለፈ ወርሒ ሚያዝያ ነቲ ውሳነ ብግዝያውነት ዓጊትዎ ነይሩ። ላዕለዋይ ቤት ፍርዲ ውሳነ ካብ ዘመሓላለፈ ድሕሪ ምጽንሑ ግን መርፌ ነዚ ዕቑባ ኢትዮጵያ ንምልዓል ተታሒዙ ዝነበረ መደብ ዝዓግድ ትእዛዝ ኣልዒለዎ እዮም። እቲ ዳኛ ካልኦት ተመሳሰልቲ ክስታት ውድቂ እንተገበረ እኳ ከሰስቲ እቲ ስጉምቲ DHS ኣብ ሓምሻዊ ምምሕያሽ ቋም ኣሜሪካ ዝተቐመጠ ዓሌታዊ ወይ ብሄራዊ ኣድሎ ዝጥሕስ እዩ ብምባል ክስታቶም ክቕጽሉ ግን ፈቒዶም እዮም። እቶም ከሰስቲ ብወገኖም ነቲ ምምሕዳር ነቲ ኣብ ኢትዮጵያ ዘሎ ሓደገኛ ኩነታት ዕሽሽ ከም ዝበሎን እዚ ውሳነ ድማ ጻዕዳ ወይ ኢሮፓዊ ዘይኮኑ ማሕበረሰብ ካብ ሃገር ከይስጎጉ ዝወሃብ መሰል ዕቑባ ንምውጋድ ዝግበር ወፍሪ ኣካል ምዃኑ ብጽኑዕ ይማጎተሎም። ጠበቓታቶም ክሳብ ሕዚ ብዛዕባ እቲ ጉዳይ ወጋዕ መልሲ ኣይሃቡን ዘለዎም። ንመስመር ቀይሕ ባሕሪ ኣብ ሓደጋ ይእትዎ ዘሎ ብኢራን ዝድገፍ የመን ዝመደብር ዕጡቕ ጉጅለ ሑቲ ነቲ ኣብ ስዑድ ዓረብ ጅዛን ዝርከብ ዓብዪ መሳለጥያ ነዳዲ ኣራምኮ ዕላማ ከም ዝገበሩ ሓቢሩሎም። እቲ ወታደራዊ ምንጪ ከም ዝገለጾ እቲ ስጉምቲ ስዑድ ዓረብ ንዝገበረቶ ጥሕሰት ክላየራት ግዛታት የመን ዝኾና ሰዓዳን ሓጃን መልሲ ንምሃብ ምዃኑ ድማ ገሊጹ ኣሎ። መሓዛ ኢራን ዝኾኑ ሑቲ ከም ግብረ መልሲ ናይቲ ስዑድ ዓረብ ኣብ ልዕሊ ወደባት የመን ዘንበረቶ ናይ ምንቅስቓስ ገደብ ካብን ናብን ወደባት ስዑድ ዓረብ ዝበገሳን ዝኣትዋን መራኸብ እገዳታት ኣንቢሮም እዮም። ኣብ ዝሓለፈ ሰሙናት ድማ ኣብ ቀይሕ ባሕሪ ብመጻብብ ባብኤል መንደብ ክሓልፋ ዝፈተና ሓያሎ ናይ ጽዕነት መራኸብ ናይ ንግዲ ናይ ስዑድ ዓረብ ዝበልወን ንድሕሪት ክምለሳ ብምግዳድ ኣብ ምንቅስቓስ መራኸብ ንግዲ ዓብዪ ቁልውላ ፈጢሩ እዩ። ብተወሳኺ ጉጅለ ዕጡቕ ሑቲ ትሕተ ቅርጺ መውፅእን መጽራይ ነዳዲ ስዑድ ዓረብ ከምኡ ድማ መዕርፎ ነፈርቲ ዕላማ ብምግባር ተደጋጋሚ መጥባዕቲ ኣካይዱ እዩ። እዚ ከምዚ ኢሉ እንከሎ ድማ ትራምፕ ንመጻብብ ሆርሙዝ ሓድሽ ግዛት ኣሜሪካ ክገብሮ እዩ ምባሉ ስዒቡ ምክትል ጉዳያት ወጻኢ ኢራን ካዝም ጋሪባልዲ ንዘረባ ትራምፕ ምህትፍታፍ ክብል ገሊጽዎ ኣሎ። ትራምፕ ከምቲ ንወሽመጥ ፋረስ ብትኽክል መጽሓፍ ዝተምሃረ ብዛዕባ መጻብብ ሆርሙዝ ዘለዎ ህልውና እውን ኣብ ቀረባ እዋን ክንዕርዮ ኢና ክብል ይጽሒፎም። ትራምፕ ኣብቲ ሶሻል ቱሪዝም ዝበሃል ባዕሉ ዝወነኖ መራኸብቲ ብዙሓት ገጹ ኣብ ዝመሓላለፎ ስእሊ ንመጻብብ ሆርሙዝ ኸቢቡ ሓድሽ ግዛት ኣሜሪካ ክብል ክጽሕፍ ከም ዝኽኣለ ተገሊጹ እዩ። ምክትል ሚኒስትር ጉዳያት ወጻኢ ኢራን ደጊሙ ነቲ ዝለጠፎ ዘርጊሕዎ እዩ። ብኻልእ ወገን ኣፈ ጉባኤ ፓርላማ ኢራን መሐመድ ባቃር ቃሊባፍ ኣሜሪካ ነቲ ስምዕነት መዘክር ምርዳእ እንተዘይተግቢራ መጻብብ ሆርሙዝ ከም ዘይኽፈት ብዕሊ ኣፍሊጡ እዩ። ብሚኒስትር ምክልኻል ኣሜሪካ ዝተላኹ ገለ ኣባላት ሰራዊት ኣሜሪካ ኣብ ናይ ሰራዊት ኢትዮጵያ ዓቃብ ሰላም ማእኸል ኣብ ሰብኣዊ መሰላትን ኣህጉራዊ ወታደራት ሕግታትን ንሰራዊት ኢትዮጵያ ስልጠና ይህቡ ከም ዘለዉ ተገሊጹ። ብመሰረት ሚኒስትር ምክልኻል ኢትዮጵያ ኣውፅኡ ኣብ ዘሎ መግለጺ እቲ ስልጠና ከም ኣካል እቲ ኣብ መንጎ ኢትዮጵያን ኣሜሪካን ዘሎ ወታደራዊ ምትሕግጋዝ ብ17 ነሓሰ ከም ዝተጀመረ መርኣያ ናይቲ ኢትዮጵያ ኣብ ዞባዊ ሰላም ፀጥታ ዘለዋ ተራ ድማ እዩ ክብል ገሊጹ ኣሎ። ኣብ ሚኒስትር ምክልኻል ኢትዮጵያ ዋና ዳይሬክተር ወጻኢ ርክባትን ወታደራዊ ምትሕግጋዝን ዝኾነ ኮሎኔል መናስ ሃይሉ ኢትዮጵያ ኣብ ሰላምን ምርግጋእን ኣወንታዊ ኣበርክቶ ከምኡ'ውን ዞባዊ ጽልዋን ድምፅን ንዓበይ ኸይድ ብምህላው ከምዚ ዓይነት ምትሕግጋዝ ይግበር ምህላው ክገልጽ እንከሎ ኣህጉራዊ መሻርክቲ ኣብ ቀርኒ ኣፍሪካ ንዘሎ ዘይምርግጋእ ንምፍታሕ ተሳትፎ ኢትዮጵያ ከም ዘድሊ ተገንዚቦም ኣለዉ ክብል ገሊጹ እዩ። ብተወሳኺ ከምዚ ዓይነት ምትሕግጋዝ ናይ ወጻኢ መሻርክቲ ካብ ናይ ኢትዮጵያ ናይ ውሽጢ ዓዲ ተመክሮ ክርብሑ ዝኽእሉ ኮይኑ ናይቲ ሃገር ሰላም ንምዕቃብ ዓቕምታት እውን ዝደግፍ እዩ ክብል እዩ ገሊጽዎ ዘሎ።